ፕሮግራም ተኸታተልቲ ሜሮን ይባሃል ካብሎም ጀሚረ ፕሌይ ሾው ዝብል መደብ ኣብዛ ኣብ ተስፋ ኢንተርቴይንመንት ሒዘልኩም ኣብዛ ኩሉ ነገር ብማሽን ምዃን ዝተልሸዋሲ ሮበርት ክሰርሕ ዝጀመረት ሃገር ኣሜሪካ ኣብዛ ብምሕር ቴክኖሎጂ ዓቕላ ፀቢብዋሲ እንታይ ከም ትምህዝ ጠፊእዋ ዘሎ ኣሜሪካ እዞም ሰባት እዚኦም ግን ናይ ቴክኖሎጂ ውፅኢት ዝበሃል ጠቕላላ ሓፈሻዊ ናይ ቴክኖሎጂ ውፅኢት ዝበሃል ኣይጥቀሙን እዮም ተወልኩም نوي نغفلت ونكتفت من يبلك يعني عبز بحلز ولاد نايمن مهانا ناتكا ولاد ديو ايكون ديو كلام بكتفلت سي كتفتني يبلك السون ترافتين كاسترغم يا لذي تم قلعوا يولدوا حمشت يوم نحد قلع انت توليدوا حمشت يوم ابوتات يوم حمشت يوم ابوت ماني ناتي ولاد جلز بالنوري استرغم يا اخو ما عين عبز بحال نجا يلا ذات زمان لعبوا كم تم هاروز قبر مللي كايزو عمر معك النووي ابچاكا حبسب تحبيز وعد እዚ መሆኑ ምክንያት ድማ በቲ ፍሉይ ኣፈጣጥሩ እቶም ሰባት እቶም ኣካባቢ ዘለዉ ቆልዑ ይኹኑ ገለ ከም ናቶም ኣቕሪቦም ዘይኮኑ ዝብልዎ ከም ሓደ ሰብ ዝወለዱ እንስሳ ገይሮም እዮም በቃ ከቢቦም ገሊኦም ዝጥምትዎ ነይሮም ካብኦም ይሃድም በቃ ይፈርሖም ካብኦም ክሃድም ይጅምር ብኡ በቃ ኣብጫካ ምስኪነይ ተኣድዩ ከዓ ሙሉ መዓልቲ ንዕኡ ክደሊ ንዕኡ እዚ መደብ እዚ ሓድሽ እዚ ቻነል ዝውን ሓድሽ ከምዃኑ መጠን ሰብስክራይብ እናገበርኩም ከተባብዑና ብልቢ ይምሕፀን ማለት እዩ